መጨረሻ ከባቢ በፂሕና ኣለና ማለት እዩ። እቲ ኣጅሪ ናይ ረመዳን እቲ ክንሓፍሶ ዝግባኣና ከዓኒ ዝበለፀ ዝበለፀ እንዳኾነን ዝፀብቕ እንዳኾነን ከዓ ኸይድ ማለት እዩ ብወገን ናይ ረመዳን ትሕዝቶ። እታ ዓባይ ከዓ ሰብ ኩሉ ዝፈልጣ ድማ ለይለቱል ቀድር ትብል። እዛ ለይለት እዚኣ ወይ ከዓ እዛ ለይቲ እዚኣ፣ እንታይ እዩ ክገብር ዘለዎ ሰብ? ብፍላይ እታ ለይለቱል ቀድር ታሪክ ናታ ብዕሙቕ ዝበለ ሰብ ክፈልጣ ስለ ዝግብኦ ምናልባት ብዛዕባ ፍልይ ዝበለ እንተንዛረብ ሎም መዓልቲ እንሻ ኣላህ። ባረከላሁ ፊክ። طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ተዓዘብቲ ኣብ ኩሉ ዓለም ትርከቡ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ቀዳማይ ነገር፣ እቲ ዝሓለፈ ዝጾምናዮን ዝሰገድናዮን ዝቐራእናዮን ሰደቃ ዝሰደቕናዮን ዱዓ ዝገበርናዮን ረቢ ተቐባልነት ይግበረሉ ኢልና ዱዓ ንገብር። ኣሚን። ለይለቱል ቀድር ቅድሚ ሕጂ እውን ወስ ኣቢልና ተዛሪብና ነርና ምስ ንበኣ። ለይለቱል ቀድር ካብቲ ዓብዪ ሃፍቲ ረብል ዓለሚን ቀሪብዎ ዘሎ ኣብ ረመዳን ሓደ ካብኡ እዩ፣ ወይ ዝበለጸ ሃብቲ ቀሪቡልና ዘሎ ረብል ዓለሚን ኣብ ረመዳን ለይለቱል ቀድር እዩ። እዚ ኩሉ ንጾሞ፣ እዚ ኩሉ እዚ ግብሪ ሰናይ ንገብሮ ኩሉ ጽቡቕ እዩ። ግን ኣብዛ ለይቲ እዚኣ እንድሕር ረብል ዓለሚን ሓጊዝና፣ ከምቲ ግቡእ ዝደልዮ ረብል ዓለሚን እንድሕር ቀሪብና፣ እቲ ዓብዪ ሃፍቲ ናብቲ መኻዝን ናህና ኣእቲና ኣለና ማለት እዩ። ሊኣኑ ኣብ መጨረሽታ፣ ምሉእ ዕድሜና ኣብዚ ሓሊፍና ኣብ ኣዱንያ፣ ንሕና ንደልዮ ዘለና የውመል ቅያማ ገጽና በሪሁ ርእስና ሓፍ ኣቢልና ትኺልና ንጀና ክንኣቱ ኢና። እሱ እዩ እቲ ሕቶ ናህና። ምእንቲ ነዚ ጉዳይ እዚ ለማ ብኩሉ ተኣሽሞ ረብል ዓለሚን ዝኸፈቶ ኣፍ ደገ ብኡ ንኣቱ ኣለና ማለት እዩ። ሕጂ እዛ ለይለቱል ቀድር እዚኣ፣ ነዚ ኩሉ ምስ ዕድሜና ከነጋጥሞ ወይ ከነርክበሉ ዘይንኽእል፣ ረብል ዓለሚን በዛ ለይቲ እዚኣ ገይሩ መተካእታ፣ ዓቢ መተካእታ ገብረልና ኣሎ ማለት እዩ። ንሕና ዕድሜና ብገዛእ ርእሱ እቶም 80 ዝበጽሑ ያኒ ውሑዳት እዮም። ዝበዝሕ 60 70 እዩ። 80፣ 90፣ 100 ዝበጽሑ ውሑዳት እዮም። ሰይድና መሓመድ ዓለይሂ ሰላቱ ወሰላም ከምኡ ኢሎም ነጊሮምና፣ ዕድመ ናይ ኡመተይሲ ኣብ መንጎ 60ን ኣብ መንጎ 70ን እዮም። ውሑዳት እዮም ድማ ነዚ ዝሓልፍዎ ኢሎምና። ስለዚ ንሕና እቲ ዕድሜና እንድሕር ሓሲብካዮ 70 እንድሕር ኮይኑ ዕድሜና፣ ምስ ተወለድካ ክሳብ ዕድመ ናይ ብሉግ ትበጽሕ፣ እዚ ብዝወሓደ 15 ዓመት ይኸይድ ኣሎ። ናይ ንእስነት እንድሕር ኣለካ ኮይኑ ድማ 10 ዓመት ከማን ሃቦ። ሕጂ ክንደይ? 25 ዓመት ይኸይድ ኣሎ። ኣብ መንጎ ድቃስ ኣሎ። ኣብ መንጎ ግዜ ነጥፍኣሉ ግዜ ኣሎ። ሕጂ እቲ ጽማቕ ናይዚ ኩሉ ስኒ ያኒ ውሑድ እዩ። እቲ ስራሕ ናይ ማለት እዩ። እወ። ውሑድ እዩ ክኸውን። ሕጂ እቲ ስራሕ ንሰርሖ ከማን ብገዛእ ርእሱ ተቐባልነት ኣለዎ ዶ የብሉን፣ ጎደሎ ኣለዎ ዶ የብሉን፣ ኣብዚታት እውን ክኣቱ እዩ። ሕጂ ኩሉ ሓሳሲብካ ተብልካያ ስኒ ኣብ መጨረሽታ ቁርብተይ ክኸውን እዩ። ሕጂ ምእንቲ ነዚ ጉዳይ እዚ መተካእታ ክኾነና ምእንታን ረብል ዓለሚን ከም ዝኣመሰለ፣ ነቲ ዕድሜና ስኒ ኣክንዲ 70 ዝኸውን፣ 70 ምስ 80 ዓመት ተደሚርካዮ ክንደይ ይኸውን? 150። 150 ገለን ይኸውን ኣሎ። ሪኢኻ ኣለኻ? ሕጂ ረብል ዓለሚን ከምኡ ገይርልና ማለት እዩ። ነቲ ዕድሜኹም ትቕመጥዎ ዘለኹም ሲ እንድሕር ብዓመለ ሳልሕ ጥራሕ ምሽ ሕውስዋስ ዘለዎ ጽፉፍ ዓመል ሳልሕ ዘለዎ እንድሕር ደሊኹምኩም እዛ ለይቲ እዚኣ ኣለሃኩም ናይ 83 ዓመትን 4 ወርሕን ነቲጃ ክትበኩም እያ። ሕጂ ነዚኣ ተቐባልነት ዝረክብ ምስዚ ኩሉ ናይ ዕድሚኡ ዝገብሮ እንድሕር ኣረኣኢኻዮ ወላ ሓንቲ ርክብ የለን። እሳ ጥራሕ ትኣኽሎ እውን። እዚኣ ቀጥ ኢላ ትኣክል እያ። ቀጥ ኢላ ትኣክል እያ። ስለዚ ረብል ዓለሚን ከምኡ ኢሉ ቀራሪብልና ከሎ ንሕና ደኣልና ስኢና ዘለና ንደሊ ዘለና እምበረይ ረብል ዓለሚን ዝጎደሎ ነገር የብሉን ስብሓነሁ ወተዓላ። ወዲ ሰብ ማዕረ ክንደይ ዝንጉዕ ማለት እዩ። ወስለዚ እሱ እኳ እዩ እቲ ሽግር ርኢኻ፣ እቲ እሕትያጅ ኣባና ከሎ ረብል ዓለሚን ንዑ እንዶ በጃኹም ቀረቡ ብለና ኣሎ። መዓይኑ እንታይ ኢና ግቡእ ንሕና ኢና ክንጎይ ዝግባኣና ነይሩ። ግን ሊልኣሰፍ እቲ ጉዳይ ሕጂ ከምኡ እዩ ደሎ። ዓላ ኩሊ ሓል እዛ ለይለቱል ቀድር እዚኣ ረብል ዓለሚን ስብሓነሁ ወተዓላ እንታይ ኢልና? ليلة القدر خير من 1000 شهر። ምስ ተሓሰበት 83 ዓመትን 4 ወርሕን ኮይና። 1000 ወርሒ። ላ፣ ትሕሰብ ማለት እዩ። እወ፣ خير من 1000 شهر። ስብሓን። خير من 1000 شهر ከመ ተረዲእካ ኣሎ? እታ 1000 شهر ጸዲቓ። ላኪን እቲ ብልጸት ካብ 1000 ወርሒ በልጽ እዩ ዝበካ ኣሎ። እቲ خير من 1000 شهر ከማን ክንዲ ምንታይ ከም ምዃኑ ይፈልጦን ኢና። ግን እንታይ ኢና ንተኣማመን? እኑ እቲ ብልጸት ናቱ ስኒ ዓቐን ዝሓለፍ ንሕና ብሓንጎልና ካብ ክንሓስብ 1000 ንላዕሊ ማለት እዩ። እወ። ስብሓን ኣላህ። ሕጂ ከም ግቡእ ነዚ ከም ዝኣመሰለ ረብል ዓለሚን ክኸፍተልና ከሎ ንሕና ኮነ ኢልና ኣብኡ ክንቀርብ ኣለና። እተን መዓልትታት ንደልየለን ካብ ረመዳን ካብ መጀመርትኡ ኣይኮነን። እወ፣ ካብ መጀመርታ ረመዳን ክትፀውም ኣለካ፣ ክትሰግድ ኣለካ፣ ክተብል ኣለካ። እዚ ከም መላማመዲ ንበሎ። ሊኣኑ ኣብተን 10 መዓልቲ ዝመፃ ኣለዋ ነዚ ኩሉ ገዲፍካ ቀጥ ኢልካ ክንዲ 10 ዕፅፊ ኹን ናይቲ ትገብሮ ነበርካ ኣብቲ ካልእ መዓልቲ ኣብዘን መዓልትታት እዚኣተን ከተካየድ ኣለካ። ሰኒፍካ ቁርብ ተይከ ደሓን እውን ኢልካ ሰኒፍካ ተኾንካ እዘን 10 መዓልቲ ንድሕር ከቢደናኻ ኮይነን ደሓን ኣብ ለይለት 21፣ 23፣ 25፣ 27፣ 29 ኣለዋ ኢልካ። ያኒ ኩለን ሓሙሽተ መዓልቲ እየን። ርኢኻ ኣለኻ? ገዲዱ ገዲዱ ኸ ከምዚ ሸኽ ብርሃን ሎመዓልቲ ዝብሎ ዝነበረ ለይለት 25 እያ። ያኑ ገሊኦም መፅናዕቲ ገይሮም ሲ ኣብዚ 10 ዓመት ዝሓለፈ እታ ለይለት ልቀድር እቲ ዕለት ናታ ቅየር እዩ። እቲ ዕለት ናታ ዓመት ዓመት እዩ። እወ፣ ዓመት ዓመት ይቕየር እዩ። ግን እታ መዓልቲ ኣይትቕየርን እያ ኢልካ። እንታይ እታ መዓልቲ? ፅባሕ እንታይ እዩ? ፅባሕ ሰሉስ። እወ ኢልካ ኣብዘን 10 ዓመት ዝሓለፋ ያኒ ተረኣዮ በቲ ዓላማት ናቶ ናይ ለይለት ቀድር ተኣሽ መፅናዕቲ ምስ ገበረ ዳኢመን ኣብ ለይለት ሱለሳ ትኸውን ኢልካ። ንፅባሒታ ሰሉስ ትኸውን ኣብኣ ትኸውን ኢልካ። እወ ሙምኪን 21 ትኸውን፣ ሙምኪን 23 ትኸውን፣ ሙምኪን 25 ትኸውን፣ ሙምኪን 29 ትኸውን፣ ሙምኪን 27 ክትኸውን ትኽእል እያ። ግን እታ 27 ትኸውን ሰሉስ እያ፣ እታ 21 ትኸውን ሰሉስ እያ፣ ኩላ ሰሉስ ኢልካ። ሕጂ በዚ ድማ ከነተስፍው ኢልና ደሓን እዚኣ እውን ንበላ ብኡ ጌርካ እውን እንታይ እዩ ደድሊ ሕጂ? እወ ነዚ ክትዕ ተኣካቲዕና ዳሕራይ ምድቃስ ማለት ኣይኮነን። እወ ተኻቲዕና፣ እወ ከምዚኣ ትመስል ኣላ። ወላ 10 ካብ ሚእቲ ሓቂ ተልናዮ ንቃለስ። ድሕሪኡ ድማ ኢልካ ኡበይ ብኑ ከዕብ ረዲየላሁ ዐንሁ ኢልካ ምሒሉ ኢልካ ለይለት 27 እያ ኢልካ። ቀረባ ደይብሉ። እዚ እውን ኣብኡ ክትቃለስ ማለት እዩ። ዓላ ኩሊ ሓል ሕጂ ኣብዚ ኩሉ ዕግርግር ከይኣተና ከለና ኣክን እዚ ብዙሕ ደሻቐለና ንሕና ዘለና ወይ ተን 10 መዓልቲ ኩለን ንቃለሰን ወይ ድማ ተን ሓሙሽተ መዓልቲ ዝበልናየን ኣብኣ ተቓሊስና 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 እንድሕር ለይለት ልቀድር ኮይና ተጋጢማ ኣብታ ግዜኣ ምስ ረቢ ኣለኻ፣ እቲ ግቡእ ትገብር ኣለኻ፣ እቲ ሕሳብ ድማ ምስ ረቢ ልዓለሚን ካልእ ክበፅሓልካ እዩ ማለት እዩ። እቲ ሰደቃ ትሽዑ ትስድቆ ናይ 83 ዓመትን 4 ወርሕን ክኸውን እዩ። ሰላት ትሰግዶ ከምኡ ክኸውን እዩ። እቲ ዱዓ ትገብሮ ከምኡ ክኸውን እዩ። እቲ ንረቢ ልዓለሚን ትዝክሮ ከምኡ ክኸውን እዩ። ኩሉ ግብሪ ሰናይ ትገብሮ ሽዑ ዕፅፊ ዕፅፊ ኮይኑ ክንድዚ ይኸውን ማለት እዩ። 83 ዓመትን 4 ወርሕን። ያኒ እዚ ኩሉ ጠቕላላ ትገብሮ ስኒ ከም ልክዕ 83 ዓመት ዕድሜኻ ዝገበርካዮ ኮይኑ። ከምኡ ክብል ከለኹ ድማ ፅፉፍ ሕውስዋስ ዘይብሉ ዒባዳ ካልሳ። ላ ድቃስ የብሉ፣ ዋላ ንእስነት የብሉ፣ ዋላ ዕብየት የብሉ፣ ዋላ ገለ የብሉ፣ ዋላ ገልጠምጠም የብሉ። እወ ፅፉፍ ፅፉፍ። ሕጂ እዚ ብገዛእ ርእሱ ዓቢ ዓወት እዩ ማለት እዩ። ሕጂ ዳኢመን እቲ ንሕና ድሸግረና እንታይ ይመስለካ? በዚታት ብዙሕ ንሻቐል። እሞ እዚኣ ዶ ትኸውን? እሞ ንግሆ እኳ ከምዚኣ ነይራ፣ እሞ ከምዚ እኳ ኮይና ገምታ ትብለካ። ብኡ ኣይትሻቐል። ንስኻ ጥራሕ ናብ ረቢ ጥራሕ ቅረብ። እወ። እዚ ከምኡ ኣብዚ ከም ዝኣመሰለ ዝዕወት፣ ረቢ ዝወፈቆ እዩ ዝዕወት። እወ። ኣክንዲ ሸንኮለል ንብል ሕጂ ንሕና ናብ ቅድሚ ኣብቲ ኣፍ ደገ ናይ ረቢ ልዓለም ነቕረብ። እወ። ላኪን ኣብ ንዮ ከለኻ ከምዚ ዶ ኸውን ከምዚ ክትብል ከለኻ፣ ብኡ ጌርካ እምበኣር ጥፋእ ከኹብለካ ክእል እዩ ረቢ ልዓለም እሞ ስብሓነሁ ከይሰራሕካ ወተዓላ። ከዓ ኮፍ ኢልካ። እወ። እወ። እዚ እኮ እንታይ ይመስለካ? ከምዚ ሓንሳ ሓንሳ ኣብ ደድሊ ስኡልካ ሸንኮለል ትብል። እወ። ነቲ ተኣሽሙ ገዲፍካስ ናብ ኩሉ ኣብ ደድልየካ ሸንኮለል ትብል። ሽዑ ደኺምካ ኸላስ ጥራሕ ኢድካ ትወፅእ። ስብሓን። ሕጂ ንሕና እንታይ ኢና ንብል ምስለኩም ያ ጀማዓት ልኸይር? እቲ ጀና ምእታው ቀሊል ኣይኮነን። ካብ ሓዊ ጀሃነም ምልቃቕ እወ። ቀሊል ኣይኮነን። ረቢ ልዓለሚን እንታይ ይብለና? ፈመን ዙሕዚሐ ዓን ናር ወኡድኪለ ልጀነተ ፈቀድ ፋዝ። ካብ ጀሃነም ለቂቑ እወ፣ ድሒኑ። ነቕ ኢሉ ካብኡ ድሒኑ እወ። ናብ ጀና ተኣቶ፣ እዚ ተዓዊቱ እዩ። እወ። ዓወት ክበሃል ከሎ እዚ ተዓወት። ሳሕ። ናብ ካልእ ስቁል ካብዚ ብዚ ምባል ዋላ ቁም ነገር የብሉን። እወ። ዓወት ክበሃል ከሎ እዚ እዩ። ፈቀድ ፋዝ ኢልካ። የውም ልቅያማ፣ የውም ልቅያማ እወ። ረቢ ልዓለሚን እቶም ኣህለ ልጀና ክኣቱ ከለዉ ሸሞንተ ኣፍ ደገ ከፊቱሎም ኣሎ። እወ። መዓጹ። ثمانية أبواب። ሸሞንተ መዓጹ። እወ። እቲ ማዕጾ እቲ እወ። ተኣሽሙ ናቱ፣ ግፍሑ። እቲ ዓቐን ናቱ፣ ግፍሒ ናቱ፣ እወ። ከምዚ ማዕጾ ናህና ዝገፍሐ ማዕጾ ክንዲ ምንታይ ክኸውን እዩ? 4 ሜትሮ ክኸውን፣ 5 ሜትሮ፣ 10 ሜትሮ በሎ። ናይ መኪና መእተዊ ተዘይኮይኑ። እወ፣ ከምኡ እዩ። ካብኡ ስን ኣይብል እዩ። ናይዞም ቁሱር ዘለዎም ንበሎም፣ እወ። 15፣ 20 ሜትሮ በሎ፣ ደሓን ብደይ ሸግር። እወ። ጋ ዝበለ ኩሉ ከም ድላይ ክኣቱ፣ ደሓን ጽቡቕ። እወ። ግን ረቢ ልዓለሚን እዘን ሸሞንተ እዚኣተን፣ ኩሉ ነፍሲ ወከፍ ካብዘን ሸሞንተ እዚኣተን፣ እቲ መሳፋ ናተን ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ما بين مصراعيه ما بين مكة وهجر، في رواية ما بين مكة والبصرى ኢልካ። البصرى بلاد الشام እዩ። እወ። መካ ድማ ንፈልጦ ኢና። እወ። መካ ስጋብ ሃጀር ድማ፣ ሃጀር ድማ ሕጂ እዚ ደውለት ቀጠር ዘላቶ እሱ እዩ። ኣይዋ። ምስ ሓሰብዎ 1285 ኪሎ ሜትር ኮይኑ። እንታይ እዩ ኣፍ ደገ እዚ? እወ። ሸሞንተ። እዘን ሸሞንተ ሕጂ ናብ 1285 ሕራ ረቢሕካየን፣ ያኒ ክንዲ ምንታይ ሰብ ዘእቱ ማለት እዩ። እወ። وسيأتي عليه يوم وهو كظيظ። እንታይ ማለት እዩ كظيظ? እንታይ ማለት እዩ? ይርዳእካ ኣሎ? እወ። እንታይ ማለት እዩ? ተፈደል። ጽቕጥቅጥ። እቲ ዛሕማ። ሰብ ዝኣቱ ንጀና ስኒ እወ። ጽቕጥቅጥ። ብምሕር ምብዛሕ ሰብ ስኒ እንዳተጸቃቀጡ ኣቱ፣ ዛሕማ። ከም ገይሮም ኣቱ። ሕጂ እዚ ስኡልካ ናብ ካልእ ሸንኮለል ዝብል የድሊ ዝዛረብ፣ እቲ ስራሕ ገዲፉ ናብ ሸንኮለል ዝብል፣ ኣብዚ ጽቕጥቅጥ ኣት ክትረኽቦ ኣይትኽእልን ኢኻ። ስለዚ ንሕና እንታይ ንብል? ኣብቲ ጽቕጥቅጥ ናይ ኣዱንያ ኣብኡ ንረኸብ ሞኒ፣ እወ። ኣብቲ ጽቕጥቅጥ ናይ የውም ልቅያማ ክንርከብ። ጽቕጥቅጥ ናይ መሳጊድ፣ እወ። ጽቕጥቅጥ ናይ ዑምራ፣ እወ። ናይ ሓጅ፣ ናይ ዘካት፣ ናይ ሰደቃ፣ ናይ ብረ ልዋልደይን፣ ኣብ ኩሉ ንጸቓቐጥ፣ ዛሕማ ኣውታት ንእቶ። እወ። ላ እዚኦም ደኣኒ በዚሖም ድዮም ኢልካ ኣይትግደፍ። እቶ፣ ምስኣቶም እቶ። ተሳበቁ إلى الخيرات። እወ፣ ራሕማ እዩ። وسارعوا ኢልካ። سارعوا። ኣብቲ ድማ ኢልካ سابقوا ኢልካ። ኣብቲ ድማ وفي ذلك فليتنافس المتنافسون። ኣብዚ ኢኻ ትጓየ ዘለካ። ስለዚ ስቑልካ ናይ ሸንኮለል ዝበልካ ከምዚ እንዲሎም ኢሎሞ ከምታ ተበልካ ቁም ነገር የብሉን። እወ። እታ ቁም ነገር እንታይ እያ? መቕሪብ ክትእዘን ኮላ ካብኣ ጀሚርካ ክሳብ ፈጅሪ ምስ ረቢ ልዓለሚን ጥራሕ ኩን። ክትዛረብ ኣለዎ። ወቁርኣንካ፣ ዱዓኻ፣ ዚክርኻ፣ ሰላትካ፣ ሰደቃኻ ኩሉ እንዳገበርካ እወ። ክሳብ ፈጅሪ ዝኸውን። ስለዚ ዝሓለፈ ግዜ ምናልባት ተንኪፍካልና ነርካ፣ እቶም ዝሓለፉ ኡማ ዝነበሩ ልክዕ ይጾሙ ነይሮም፣ ስያም ነይሮም፣ ወላኪን ከምዚኣ ዝኣመሰለት ለይቲ ኣይገበረሎምን። እዚ ኡማ እዚስ ማዕረ ክንደይ ኣላህ ስብሓነ እወ፣ ወተዓላ እዚ ኣኽቢሮ? እክትሳስ ናይ ኡመት ሙሓመድ ሰለላሁ ዐለይሂ ወሰለም ሰለላሁ እዩ። ዐለይሂ ወሰለም፣ እወ። ንዓና ፍልይ ኣቢሉ ረቢ ልዓለሚን እዚኣ ከም ተኣሽሙ፣ ከም ምሽ ኢለካ ኣነ ከም ሃድያ፣ ያኒ፣ እቶም ቅድሜና ዝነበሩ ዕድሚኦም ነዊሕ እዩ ነይሩ። እወ። ኣብዚ ኩሉ ዕድሚኦም 1500 ዝተቐመጠ ኣብ ኣዱንያ፣ እንድሕር ኣብዘን 1500 እንድሕር ካያት ናይ ጀና ዘእቱ እንድሕር ተግባር ክገብር ዘይከኣለ፣ እዚ ስቕ ኢልካ ቦህታን እዩ ማለት እዩ። ንሕና የብልናን እዚ ዕድመ እዚ። ስለዚ ረቢ ንሳቶም ሓፂር ይርእዎ ነይሮም፣ እቲ ዕድመ ነዊሕ ዝነበሮም። እወ፣ 100 ዓመት፣ እወ፣ ጠብዓ ንሳቶም ደይ እንታይ ምስለካ፣ ኩሉ ማ ነዊሑ እዛ ዱንያ ኣይትፅገብን እያ። ሪኢኻ ኣለኻ? ስለዚ ከምኡ ኮይኑ ክስምዖም እዩ። ንሕና እቲ ዕድሜና ብገዛእ ርእሱ ሓፂር እዩ። ስለዚ ረቢ ልዓለሚን ኣብዚ በረካ ገይርልና። እዚ እውን ጥራሕ ንበይኑ ኣይኮነን፣ ኣብ ካልእ እውን ኣሎ። ኩልማ ገለ ተግባር ጌርና እቲ ሒሳብ ናይቲ ኣጅሪ ምስቲ ታእሽዎ ኾነ። ሕጂ እቲ ሰላት ምሽልና ነርና፣ ሰላት 50 እዩ ነይሩ። ሕጂ ረቢ ልዓለሚን ሓሙሽተ ገይርዎ፣ ላኪን እቲ ኣጅሪ ክንዲ بعشر أمثالها። ክንዲ 50። ክንዲ 50 ገይርዎ ረቢ ልዓለሚን ስብሓነ ወተዓላ። ስለዚ ኩሉ ኣዕማል ብ10 ዕፅፊ ወዝያዳ ከማን። እወ። ሕጂ ንሕና ለይለት ልቀድር ክንረክብ ምእንታን ኣብዘን ዝበልናየን ሓሚቕና ሓሚቕና ለይለት 25፣ ለይለት 27፣ ለይለት 29 ንቃለስ። ኣብኡ ተቃሊስና نسأل الله عز وجل أن يتقبل منا وأن يجعلنا ممن قام ليلة القدر إيمانا واحتسابا. ኢኻ ኣለኻ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? من قام ليلة القدر إيمانا واحتسابا غفر له ما تقدم من ذنبه. ያኒ ኣብዚ ኩሉ ተሓሊፍካ፣ من صام رمضان ተሓሊፍካ፣ من قام رمضان ተሓሊፍካ፣ من قام ليلة القدر ኣለካ ማለት እዩ። እዚ ኩሉ መዓልትታት ሓሊፍናዮ። ይምኪን ብሸለልትነት ርኢና፣ ይምኪን ኣየስተውዓልናን፣ ዝኾነ ኮይኑ ምኽንያት። ሕጂ ኣብዘን መዓልትታት ተሪፈን ዘለዋ ኣብ ኮነ ኢልና ክንቃለስ ኣለና። ገና ኣሎ ግዜ ኹትማ ምሉእ ክንከትም። ኢኻ ሎም መዓልቲ ንሕና ዕለት 24 ኢና ዘለና። ክለብ ክሳብ ዕለት 30 እንድሕር መዓልታዊ ሓሙሽተ ጁዙእ እንድሕር ቀሪእና ኸትማ ክንከትም ንኽእል ኢና። እንድሕር ብዝያዳ ኮይኑ ድማ በርዱ ብዝያዳ ክንከትም ንኽእል ኢና ማለት እዩ። ስለዚ ማለተይሲ ገሊኡ እንታይ ይብለካ፣ ኦ፣ ረመዳን ተወዲኡ እንድዩ፣ ኸላስ እምበኣር ግምታት እናበለ እዚ ንነፍሱ መደዓዓሲ ገብረላ። እንታይ ይገብር? ሽዑ ኸላስ ተወዲኡ እንድዩ በለ ናብ ካልእ ይኸይድ ሽዑ። ላ፣ ተወዲኡ ስለ ዝኾነ እቲ ተረፍ ዘሎ ድማ ክተብለሉ ኣለካ፣ ተርክበሉ ኣለካ። እቲ ኸይራት ናቱ፣ ያኒ፣ ምናልባት ኣብዚ ኩሉ መዓልትታት ከተርክበሉ ዘይከኣልካ ኣብዘን መዓልቲ ተሪፈን ዘለዋ ብዝያዳ ከተርክብ ትኽእል ኢኻ። ግን ቃልሲ ከድልዮ እዩ ማለት እዩ። نسأل الله ወዲ ሰብ እውን፣ ሸኽ ዓብደላ፣ ምናልባት እዚ ናይ መጨረሻ ረመዳን እውን ክኸውን ይኽእል እዩ። ዝመፅእ ዘሎ ረመዳን እውን ኣይርክብን። ኣላህ ስብሓን ወተዓላ ይወዝዕ። ሕጂ ብኸምዚ መልክዕ ሲ ንምንታይ ደይሓስቦ እቲ ሰብ? ንኣብነት ሕጂ ኣብ ገለ ሓደ መንግስቲ መፂኡ ካብዚ ዕለት ክንደዚኣ ኣብዚ ከምዚ ቦታ ንሓደ ሰሙን ዝኸውን ወርቅን ገለን ክንህብ ኢና እንተዝብል ነይሩ፣ ኩሉ ሰብ ምኸደ ነይሩ። ኩሉ ተሰሪዑ ኣብኡ መሓደረ ነይሩ። ስለዚ ስኒ፣ ዕምርኻ ለይትፈልጥ፣ ወፅባሕ ንጎ ከዓ ዝመፅእ ዘሎ ረመዳን እውን የለኻን ትኸውን። ስለዚ እዚ ከም መጨረሻ ረመዳን ኢልካ ጌርካ ክትሰርሕ የብልካ ዶ? ስብሓንላህ። እንታይ ደሎ ምስለካ፣ ወዲ ሰብ ከም ተፈጥሮኡ ብተስፋ እዩ ዝቕመጥ። ተስፋ እንታይ ክብለካ ከለኹ፣ ገና ኣለኹ እዩ ዝብል። ገና ኣሎ፣ ዕድመ ገና። ዓይኑ ኪን ገሊኡ 50 ይበፅሑ ዘሎ። 50 እሞ እንታይ ተሪፍካ? 10 ድየን 20 ሰኒን ተሪፈን ዘለዋ። ኣፋሪቕካ ወላ እቲ መንእሰይ እውን ርኢኻ ኣለኻ፣ ገና፣ ገና ንእሽተይ ንኣሽቱኛ ዘለና እዩ ዝብለካ። ላኪን ድሕር እቲ ዋቅዕየን ድሕር ርኢኻዮ፣ ኣብ ከባቢኻ ተርኢኻዮ፣ ወዲ ፍላን ዕድሚኡ 25 ማኪና ረጊፃቶ መይቱ፣ ወዲ ፍላን ደቂሱ ከሎ መይቱ፣ ወዲ ፍላን ጠሊቑ መይቱ፣ ወዲ ፍላን ተሓኒቑ መይቱ፣ መሊኡ እዩ ዘሎ። ሕጂ እዚኣቶም እንድሕር እቲ ተሓሳስባ ከም ዝብሎ ተኾንካ ኣይሞቱን ነይሮም። መፀንሑ ነይሮም ክፍቲ ዕድመቲ። ከምኡ ኢልካ የለን። ዕድሜኻ ረቢ ልዓለሚን ዝወሰኖ ደኣ ኣሎ እምበረ እስኻ ዝወሰንካዮ ኣይኮነን። ስለዚ ኣይንፈልጦን ስለ ዝኾነ እቲ ዕድሜና መዓስ ከም ዝውዳእ፣ ክውዳእ ከሎ ብሩንቶ ክንፀንሕ ኣለና። ቁሩባት ድልዋት ክንፀንሕ ኣለና። ስለዚ ትማሊ ሸኽ ብርሃን ሓተኒ ነይሩ። ንሓደ ሰብ መፂኦም ሲ፣ መለከል ሞት መፂኡ ስኒ ድሕሪ 2 ሰዓት ሩሕካ ክወስዳ እየ ተትብሎስ እንታይ ኩን ምገበረ ነይሩ ኢሉኒ። ኢለ ስማዕ ኢለ፣ እቲ ሰብ ክልተ ዓይነት እዩ። ኣሎ ሓደ ዳኢመን ምስ ረቢ ሰላቱ ይገድፍ፣ ጾሙ፣ ተቅዋ ላህ፣ ኩሉ ዓመል ሳልሕ ማሻ ኣላህ፣ ዓለ ስራጥ ልሙስተቂም። እዚ ከምኡ ክብሎ ከሎ ኣነ ከምዚ ኣረኣያይ ዝውስኸሉ ነገር የብሉን። ሊኣኑ ኣብ መንገዲ እዩ ዘሎ። ኣብታ መንገዲ ረቢ ልዓለም ዝሓንፀፀ ኣብኣ እዩ ዝኸይድ ዘሎ። እቲ ሓደ ግን ስለ ሰላቱ ዘርሞ ዘርሞ፣ ተኣሽሙ ጾሙ ሶልካ መጻወቲ፣ ማዕስያታት ነንበይናቱ እንታይ እዩ ዝብል ከርክብ፣ እዚኣ ክገብር፣ እዚኣ ክሰርሕ፣ እዚኣ ዕድመ ሙሉእ ሂብካ ረብል ዓለሚን። ኣበይ ነርካ? ሕጂ ከተርክብ ዲኻ? ስለዚ ረብል ዓለሚን እንታይ ይብል? أولم يتذكر فيه من تذكر وجاءكم النذير። ብሕልፊ ነዘን ንሕና ኣብ ዕድሜና ደፊኡ ዘሎ፣ ያኒ 50 ተበፂሕካ ኣዳምሶን፣ خلاص። ኣፋሪቕካ ካብ ፍርቂ ንላዕሊ ኣብቲ ናይ መጨረሽታ ተኣሽሙ ኢኻ ዘለኻ ማለት እዩ። ከምኡ እዩ። ሕጂ ኢልካ وجاءكم النذير ኢልካ። قال ابن عباس رضي الله عنهما ኢልካ النذير الشيب። النذير እንታይ ማለት እዩ? መጠንቀቕታ እዩ። الشيب ኢልካ ሽበት ክመፀካ ከሎ እዚ መጠንቀቕታ ይመፀካ ኣሎ፣ خلاص ትቐርብ ኣለኻ፣ ትደፍእ ኣለኻ ኢሎ። ከም ዝበሃል ሪዋያት ናይ በኒ እስራኤል ኢልካ፣ ረብል ዓለሚን ካብቲ خصوصيات ናይቶም أنبياء والمرسلين፣ እንድሕር እቶም መላኢካ ስኒ ይዘርዎም እዮም ነይሮም። መለኩል ሞት መፂኡ ይዛወር፣ ነቢይላህ ያዕቁብ መሰለን ይዛየሮ፣ ኮፍ ኢሎም የዕልሉ የብሉ፣ ይኸይድ። ከምኡታት ነይሩ እዩ። ሕጂ ሓደ ግዜ መለከል ሞት ነቢይላህ ያዕቁብ መፂዎ፣ ኣዕሊሎም ኣቢሎም፣ ሕጂ ኢልዎ፣ ያ መለከል ሞት ኢልዎ፣ እንድሕር ሩሐይ ክትወዛ እንድሕር መፂኻ ስኒ መልእኽቲ ስደደለይ ኢኻ ቅድሚ ተኣሽሙ ኢልዎ። ቅድሚ ምምፃእካ። ቅድሚ ምምፃእካ ኢልዎ። ሕራይ ኣብሽር ኢልዎ። ከይዱ። ክንዲ ይመፂዎ። أجئت زائرا أم قابضا ኢልዎ። ክትዛየርኒ ኢኻ መፂኻ? ክትበፅሓኒ? ወላ ሩሐይ ክትወስዳ ኢኻ መፂኻ ኢልዎ። ሩሕካ ክወስዳ እባ ኢልዎ። እዋ፣ ምሽ ተሰማሚዕና ነርና? መልእኽትስ ክትሰደለ ኢኻ ኢልካኒ? ወሰዲደልካኒ እሞ ኢልዎ። ኣበይ ኣሎ መልእኽትኻ ኢልዎ። ስማዕ እስኪ ኢልዎ። ጨጉርኻ ጸሊም ዝነበረ ጻዕዳ ኮይኑ። እንታይ ሽሙ እዚ ሕቆኻ ትኽ ኢሉ ዝነበረ ጎቢጡ። ጎቢጡ። እዚ ቆርበትካ ልሙፅ ዝነበረ ዓጢሩ። እንታይ ኢኻ ትደሊ እሞ ካብዚ ኢልዎ። ካብ ዝበለ መልእኽቲ እንታይ ኣሎ? እዚ እኳ ምልክት እኳ እዩ። ስለዚ ድኾነ ወዲ ሰብሲ ኣለኹ ኣለኹ ምባል እሱ እዩ ዝቐትለና። ኣለኹ ጋና እዩ እንዳበልካ። مع طاعة الله ደሸግር ኣይኮነን። ላኪን ሙንከር እንዳገበርካ፣ ማዕስያ እንዳገበርካ፣ ዋጅብ ረቢ ዝከለፈካ እንዳገደፍካ ኣለኹ ክትብል የብልካን። ጽባሕ ንግሆ ክመጸካ እዩ። ስለዚ እንታይ ኢልካ? حتى إذا جاء أحدهم الموت قال رب ارجعون። ምለሰኒ ያ ረብ፣ خلاص ሓንሳእ ዕድል ሃበኒ። قال رب ارجعون لعلي أعمل صالحا فيما تركت። يمكن ቁርብተይ عمل صالح ተገበርኩ። الحسن البصري، أبو سعيد الحسن البصري، أحد أئمة التابعين، ሓደ ካብቶም መራሕቲ ናይ التابعين እዩ። ሓደ ግዜ ጀናዛ ተሰኪሞም ይኸዱ ነይሮም። ሕጂ ሓደ ሰብኣይ ጥቕኡ ነይሩ። ሕጂ ነቲ ሰብኣይ ኢልዎ፣ ስማዕ እስኪ ኢልዎ፣ እዚ ሰብኣይ እዚ ናብ ኣዱንያ ተትምለስሲ እንታይ ኮን ምገበረ ነይሩ ኢልዎ። ሕጂ ካብዚ እንታይ ሽሙ ተትወርድ ህይወቱ ተትምለስ እንታይ ምገበረ? ወላሂ ኢልዎ፣ ከይዱ ምሰገደ ነይሩ፣ ምበለሉ እቲ ዘባላሽዎ ምዕረ ኢልዎ። እምበኣረ ኢልዎ፣ اعتبر نفسك ذاك الرجل። እስኻ ልክዕ ነብስኻ ኣብዚ መቃም ናይ ሰብኣይ ዝግበሮ። ረብል ዓለሚን ህይወትካ ከም ዝመለሰልካ ኢልካ ሕሰብ እሞኒ፣ ሽወ ኣመሓይሽ ኢልዎ። ግዜ ሂብካ ኣሎ ሕጂ ስርሓ። ከምኡ ጌርካ ነብስኻ ቁጸሮ እዩ ዝብሎ ዘሎ። ረዲእካ ኣሎ። ንሕና ድማ ኩላህና፣ ብሓቂ ኩላህና፣ እዚ ሓንሳእ ሓንሳእ ብሸለልትነት ንሪኦ፣ እዚ ሓንሳእ ሓንሳእ ስቕ ኢልና ነብሎ። ከምኡ ጌርና እንተንሓስቦ ከምኡ እዩ ገበርና ነርና። ተረዲእካ ኣሎ። ስለዚ እዚ እቲ ዕድመ ይኸይድ እዩ ዘሎ። እቲ መዓልቲ ናይ ረመዳን ድማ ኸይድ ኣሎ። الله أعلم ረመዳን ክመጽእ እዩ። ንሕና ፈቲና ኣለና የለናን ረመዳን መጻኢ። ላኪን الله أعلم ንሕና ኣለና ዲና የለናን፣ እዚ علمه عند الله سبحانه وتعالى። سبحان الله። بارك الله فيك ሸኽ መሓመድ ዓብደላ። መሰጋገሪ ኣላትና፣ ድሕሪ መሰጋገሪ ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። رغب النبي عليه الصلاة والسلام في التماس ليلة القدر في العشر الأواخر من رمضان، خاصة في الليالي الوترية منها. عن ابن عباس رضي الله عنهما أن النبي صلى الله عليه وسلم قال: التمسوها في العشر الأواخر من رمضان، ليلة القدر، في تاسعة تبقى، في سابعة تبقى، في خامسة تبقى. وبغروب الشمس اليوم 26 من رمضان تدخل ليلة 27، وهي أرجى الليالي موافقة لليلة القدر. ولهذا كان نبينا صلى الله عليه وسلم يجمع أهله ونساءه والناس فيها فيقوم بهم حتى السحر. بل كان عمر وحذيفة رضي الله عنهما لا يشكون أنها ليلة 27، حتى أن أبي بن كعب رضي الله عنه كان يحلف لا يستثني أنها ليلة 27. فعلى المسلم أن يجتهد في العشر الأواخر من رمضان، وأن يكون في ليلة 27 أشد اجتهادا، وكذا من قصر فيما سبق من الليالي، فهذه الليلة المباركة فرصة ليتدارك ما فاته. عسى الله بواسع رحمته أن يوفقه لليلة هي خير من 1000 شهر. بسم الله الرحمن الرحيم. إنا أنزلناه في ليلة القدر، وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እዩ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪፀ ከምፅአ ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳና ሸኽ መሓመድ ዓብደላ ኣሎ። ሸኽ መሓመድ፣ ምናልባት ናብቲ ሕቶን መልስን ክንኣቱ፣ መርሓባ። ብዛዕባ ለይለቱል ቀድር ክንዛረብ ጸኒሕና። እቲ ሰብ እውን እንሻኣላህ እቲ ግዜ ሕጂ እውን ኣሎ። ኣብ ኢድና እዩ ዘሎ ማለት እዩ። እቲ ግዜ ክጥቀመሉ ሰሒሕ። ላበዎ ማለት እዩ። ሓደ ሓውና እንታይ ይብል ኣሎ? ብዘይ ምኽንያት ዑዙር ኮፍ ኢለ ክሰግድ ይኽእል ዶ? ጠብዓን እቲ ሰላት ክልተ ዓይነት እዩ። ፈርዲ ኣሎ፣ እዎ። ወሱና ኣሎ። ጠብዓን ፈርዲ ተኾይኑ፣ እንድሕር ምኽንያት ዘይብሉ ኮይኑ ኮፍ ኢሉ ክሰግድ፣ እዚ ትልቃእየን እቲ ሰላቱ ይበጥል ኣሎ። እዎ። لأنه القيام مع القدرة، القيام مع القدرة ጠጠው ምባል ምስ ክእለት እዎ። ركن من أركان الصلاة እዩ። እዎ። መዓስ እዩ እዚ ርኩን እዚ ተኣሽሙ ዝኸውን ፍቓደኛ ንኸውን ኮፍ ክንብል? እዎ። እንድሕር ክእለት ዘየለ ኮይኑ። እዎ። ስለዚ ሰይድና ዕምራን እብን ሑሰይን ረዲየላሁ ዐንሁ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎሞ? ያ ረሱለላህ፣ ኣነ ከምዚ ከምዚ ኣመሰለ ሕማም ኣለኒ፣ ሕማም ነይርዎ። ፈኢልዎ፣ صل قائما፣ እዎ። فإن لم تستطع فقاعدا، فإن لم تستطع فعلى جنب። ጠጠው ኢልካ ስገድ። እዎ። ተደይ ተኻኢልካ ኮፍ ኢልካ ስገድ። ተደይ ተኻኢልካ ድማ ብጎኒ ኮንካ፣ ብጎቦ ኮንካ ስገድ። ኢሎሞ። ስለዚ ዑለማ እንታይ ኢሎም? እቲ القيام مع القدرة እዚ ركن من أركان الصلاة ስለ ዝኾነ ንዕኡ ገዲፉ ከምኡ ገይሩ ሰግድ تبطل صلاته፣ ሰላቱ ባጥል ይኸውን። እዚ ኣብ ፈርዲ እዩ። ኣብ ሱና ግን ፍቓደኛታት ኢና፣ ያኒ ፍቓድ ኣለና ካብ ሰይድና መሓመድ ዓለይሂ ሰላቱ ወሰላም እኑ ኮፍ ኢልና ክንሰግድ፣ ወላ ሓንቲ ዘይብልካ ከለኻ ኮፍ ኢልካ ክትሰግድ ወላ ሓንቲ የብሉን። ሰይድና መሓመድ ዓለይሂ ሰላቱ ወሰላም መገሻ ክኸዱ ከለዉ ፈርዶም ሰጊዶም ክወርዱ ካብ ገመሎም ፈርዶም ይሰግዱ። ምስ ሰገዱ ሽዕኡ ገመሎም ተሰቒሎም እንዳኸዱ ከለዉ ብገመሎም ሱና ሰግዱ ነይሮም። ስለዚ ኣብ ፈሪዳ ክኸውን ከሎ ላ ኣይፍቀድን እዩ። ኣጅሪ ሓደ ድሕሰብ ኣብ ሱና ማለት እዩ። ኣብ ሱና እንታይ ይበሃል? ورد እኑ على النصف፣ ፍርቂ። ፍርቂ ናይቲ ደው ኢሉ ዝሰግድ። ዕዙር ተለዎ ግን ሙሉእ። ወማዕዙር ተኮይኑ እንታይ ካልእ ነገር እዩ። ሓታ ፈርዲ ኮንከ ማዕዙር እዩ እንታይ ዳ። ሓደ ሓውና እንታይ ይብል ኣሎ? ኣንሱሊን ጾም የፍርስ ዶ የፍጥር ዶ? ኣንሱሊን እዚ ናይ ሓይሊ ዝውጋእ ኢንፊጅን ምሻ ኣሎ ናይ ሓይሊ። እዚኣ ወላ ሓንቲ ናታ ተኣሽሙ ፍልጠት የብለይን። ላኪን ከም መግቢ ድያ? ምናልባት ከም ምግቢ ክኸውን ይኽእል እዩ። ደም ደሓን መሊሱ ዝመፅእ ዘሎ ተኣሽሙ ንሪኦ። ኣብ ብላይኻ ሪእና ክንመሰላ። ግን ምግቢ እንድሕር ኮይኑ እንተኣሽሙና ኣሎ ኣብ ዝመፅእ لأنه ዘሎ። ኣነ ከም ዝርዳእኒ እንድሕር ኣንሱሊን ክወግእ እንድሕር ኮይኑ ግድን ክበልዕ ኣለዎ መስለኒ። ከመይ ኢሉ ክጋጠመሉ ይኽእል? لأنه ንዓ ተውቂዕዋ እንድሕር ዘይበልዐ እቲ ሽኮሩ ክወርድ እዩ፣ ህቡጥ ክገብረሉ እዩ። ስለዚ ኣነ ከም ዝርዳእኒ ኣንሱሊን ክወቅዕ ምእንታን ክበልዕ ኣለዎ። ፈዚኣ طبعا ከነፅንዓ ኢና ፅቡርና፣ ግን ከም ዝርዳእኒ ሕጂ ከምኡ እንተኮይኑ እንድሕር ኣንሱሊን ኣብ ቀትሪ ክወቅዕ ኮይኑ ክበልዕ ኣለዎ፣ ክበልዕ ተኮይኑ ድማ ከፍጥር እዩ። እንድሕር ንሕና ነዚ እንታይ ኢና ንብሎ? ይከኣል ተኮይኑ ብለይቲ ግበሮ፣ ተደይ ኮይኑ ድማ ያኒ ዓቢ ምኽንያት ኣለካ ከተፍጥር ማለት እዩ። ተረዲእካ ኣሎ? ላኪን ደሓን ዝመፅእ ዘሎ ሰሙን ወይ ዝመፅእ ዘሎ ጅምዓት ፅቡቅ ጌርና ከነብላ ኢና እንሻላ። ሓንቲ ትብላላ ኣዴታት ፔሬድ ወዲኤ፣ ናይ ኣዴታት ፔሬድ ወዲኤ ግን ሰለስተ መዓልቲ ደም ወፂኡ ሳልሰይቲ ጾመይ ይበጥሎ። ኣይተረዳእን። ናይ ኣዴታት ደም ወፂኤ ትብላላ ድሕሪ ሰለስተ መዓልትስ ደም ወፂኡ። ኣልሓይድ ማለታ ድዩ? ኣልሓይድ እዋ። طيب። ወዲኤ ትብላላ ወዲኣ ደው ኢሉ ድሕሪ ሰለስተ መዓልቲ ምስ ጾመት መሊሱ ከዓ ንሽዑ መፂኡ። ሰላተይ ጾመይ ከመይ እዩ? እዚ እንታይ ኣሎ መስለካ? ኩለን ደቂ ኣንስትዮ ይፈልጣ እየን እቲ ግዜአን ናተን መዓስ ከም ምዃኑ፣ ክንደይ መዓልቲ ከም ድምስኣተን ከም ደብል ይፈልጣ እየን ፅቡቅ ገይረን። እቲ ምልክት ናይ ምፅራይ ደማኒ ይፈልጥዎ እየን። እዚ ሪኣ ተኮይና፣ እዚ ጉዳይ እዚ ተሪኣ ተኮይና ብድሕሪኡ ዝመፃ ብድሕሪ ሰለስተ መዓልቲ ከማን ትብላላ እዚ ደም ሓይድ ኣይኮነን። ተረዲእካ? غالبا ደም ሓይድ ኣይኮነን። እዚ ደም እስቲሓዳ ተባሃለ ኣሎ። ደም እስቲሓዳ ካልእ እዩ፣ ደም ኣልሓይድ ካልእ እዩ። ደም ኣልሓይድ ካብ ጾምን ካብ ሰላትን ይኽልክላ እዩ። ደም ኣልእስቲሓዳ ላኪን ኣይክልክላን እዩ። ስለዚ እዚ ነዚ እሳ ክትምልሶ ትኽእል ኣወለን። ካልኣይ ድማኒ ዳኢመን ከምኡታት ክርከብ ከሎ ኣብ ደቂ ኣንስትዮ ናብታ ሓኪም ጠቢበት ኒሳ ወልዊላዳ ናብኣ ከይደን እንታይ እዩ ሽግር እዚ እሳ ክትነግረን ትኽእል። ዳሕራይ ድማ ፍልልይ ኣለዎ፣ መፈላለይ ኣለዎ። እቲ ደም ዝወፅእ ኣሕያነን ወይ ኣሕያነን ካይኮን እቲ ደም ኣልሓይድ ምልክት ኣለዎ። ምልክት ኣለዎ። ኣወለን እቲ ቀይሒ ናቱ ናብ ፅልሚ ዝቐረበ እዩ። ካልኣይ እቲ ተኣሽሙ ሓፊስ እዩ። ሳልሳይ ድማኒ ጨና ኣለዎ፣ ፍሉጥ ጨና ደቂ ኣንስትዮ ዝፈልጦ ኣለዎ። እዚ ሰለስተ ተኮይኑ እዚ ደም ሓይድ እዩ። ሪኢኻ ኣለኻ? ካልእ ከምኡ ተደይ ኮይኑ ግን ደም ኣልሓይድ ኣይኮነን። ስለዚ እንታይ ክትገብር ኣለዋ ማለት እዩ? ዳኢመን ኣነ እንታይ እየ ዝብለን ደቂ ኣንስትዮ ከምኡ ኢለን ክሓታ ከለዋ ነታ ጠቢበት ኒሳ ወልዊላዳ ካብቲ ዓቐን ናተን ተሓሊፉ ኣብ ደይ ግዜአን ተመፂወን እዚ ሽግር ናይ ጥዕና ኣለወን። ናይ ሆርሞናት ከብል ከሎ ምዝንባል ናይ ሆርሞናት ክዘናበል ከሎ ኣብዚታት የብፅሐን። ስለዚ ዑለማ እንታይ እዮም ዝብሉ? ካብቲ ዓቐን ናታ እንድሕር ኣቢሉ ኮይኑ እዚ ከም ደም ኣልሓይድ ኣይኮነን ዝሕሰብ፣ ኩሉ ጉዳያ ክትገብሮ ኣለዋ፣ ላኪን ክተብል ኣለዋ፣ ክትረኣይ ኣለዋ፣ ዶክተራ ክትከይድ ኣለዋ። ሰላት ኣልመቕሪብ ከተፍጥር ክትብል ጅምዓ ምሕላፍ ሕኩም እንታይ እዩ? እንታይ? ሰላት ኣልመቕሪብ ከተፍጥር ክትብል ጅምዓ ምሕላፍ ሕኩም እንታይ እዩ? እንታይ ኣራኺቦ ምስቲ ናይ ፍጥረት እንታይ? ከምኡ እንታይ እዩ ጅምዓት? እንታይ ማለት እዩ ጅምዓት? ምናልባት፣ ኣባህሉ ተኣሽሙ ክኸውን ይኽእል። ضيع صلاة الجماعة بحجة الجمعة ولا الجماعة؟ الجماعة መስለኒ። جماعة። ጀማዓ ተኾይኑ፣ እወ። طبعا ቀንዲ ክንፈልጦ ዘለና يا جماعة الخير፣ እቲ ንሕና እቲ ኣገባብ ናይ ኢፍጣር ናህና፣ እሱ ኣብኡ እዩ ትሽግር ዘሎ። እወ፣ ከተፍጥር ክትብልስ ናይ ጀማዓ ምሕላፍ። እወ፣ لأنه እንታይ ኢና ንገብር ዘለና? ንሕና ክንበልዕ ከለና ኢፍጣር ሲ ከምዚ ንዚ ኩሉ ብልዒ ከነንጽፎ ኢልና ዝቐረብና ከምኡ ኢልና ኢና ንቐርብ። ኣነ ዝብል ከምቲ፣ ያኒ፣ ስርዓት ናይ ተኣሽሙ፣ እወ። ተምሪ ብላዕ ኣቢልካ ማይካ ሰቲኻ፣ ሩበማ ሹርባ እወ። ተሰቲኻ ይኣክል እዩ። እወ። ነታ ከብድኻ እቲ ጥሜት ዘለዋ፣ እወ። ያኒ ክተብላ ማለት፣ ስቕ ክተብሎ እያ ማለት እዩ። እወ። ሰላትካ ስጊድካ ትመጽእ። ላኪን ንሕና እንታይ ሽግር ኣለና? ተምሪ ንበልዕ፣ ማይ ንሰቲ፣ ሾርባ ንሰቲ፣ ንዑ ሳምቡሳ፣ ንዑ እንታይ ጸብሒ ይበልዕ። ጸብሒ ኣምጽኡ፣ ሩዝ ኣምጽኡ። ሽዑ ኣብኡ ካትዉ ከለዉ፣ ኻላስ ግዜ ይሓልፍ። እወ። ስለዚ እንድሕር መስጊድ ጥቕኡ ኮይኑ ወይ ጀማዓ እንድሕር ኣሎ ኮይኑ ምእንቲ ብልዒ ኢልካ ላ ما يجوز። እወ። መዓስ ኢኻ ጀማዓ ክሓልፈካ? እንተ እንድሕር ጠሚኻ ኣለኻ፣ ተቖንጢኻ ክትበልዕ ተኾንካ ንሽዑ እንድሕር ሓሊፍካ ደሓን። እወ። ላኪን ንስኻ ኣስለን እቲ ኣቖንጢካ ኣሎ በቲ ዝበልዕካ ኣለኻ ኣኺሉ እዩ። ስለዚ ስኒ ንዑ ኢልካ ከተብሎ ኣይግባእን እዩ። እወ። ናብ ጀማዓ ከድካ ክትሰግድ እዩ ዝግባእ። እወ። ከተዛሕትሎ የብልካን። እወ፣ بارك الله فيك። መብዛሕትኡ ግዜ ኣብ ኣውሮፓ እንታይ የጋጥሞም ሕጂ? እቲ መሳጊድ ርሑቕ ስለ ዝኾነ ኣይሰምዑን እዮም ኣዛን። እወ፣ እቲ ርሑቕ ዝኾነ ግን ኣብ ሞባይሉ ገዛ ገይሩ፣ ክሰግድ። እወ፣ ኣብ ሞባይል ገይሩ፣ ተኣሽሙ ገበር ናይ እቲ ኣውቃተ ሰላት ናይ ናቶም በቲ ዓዲ ማለት እዩ። እወ፣ በስ፣ هل ብኡ ከፍጥር ይኽእል ዶ? እወ፣ እዚ በስ ካልእ ትኽክል ሕቶ። ክኸውን ኣለዎ። ትኽክል ክኸውን ኣለዎ። እወ፣ ትኽክል ምስቲ لأنه ዓዲ። ገሊኡ በራምጅ ኣብ ተኣሽሙ ጀዋል ዝመጽእ፣ እወ። ገሊኡ ሽወያ ወይ የደንጉየካ ቁሩብተይ ወይ የቐልጥፈካ ቁሩብተይ፣ ክጥንቀቕ ኣለዎ። እወ። ስለዚ ኣሎ፣ ኣብ ዝኾነ ሃገር እቲ المركز الإسلامي ኣብቲ ሃገር ዘሎ ኣለካ፣ እዚኣ እሳ እታ ሙዕተመዳ ዝብለካ። እወ። ግዜ ይህበካ። እወ። ኣብታ ግዜ ክትመጽእ ከላ ንዓኣ ከማን ደቂቕ ኣሕልፋ ኢልካ፣ ያኒ ክትምሺ ትኽእል ኢኻ። እወ። ላኪን በዚ ኣዚኑ ናይዚ ሞባይል ቅድሚ ኣዛን ብ5 ደቂቕ ዝነልካ። እወ። ሽዑ ክተፍጥር ዲኻ? ላ። ምስኡ ልክዕ ክኸውን ኣለዎ። ጥንቃቐ ክህልዎ ኣለዎ። እወ። እወ፣ ብጣዕሚ፣ لأنه እዚኣ ኩላ ያኒ ርኢኻ ኣለኻ፣ ካብ ደቂቕ ክሳብ 3 ደቂቕ ትፍልልይ ዳኢም ከምኡ ዝገብር። እወ። ዕግርግር ኣብዚ ኢኻ ትረክብ። እወ። ስለዚ ጥንቃቐ ክህልዎ ኣለዎ። እወ። ስለዚ ርኢኻ ኣብቲ መስጊድ ጥቓና፣ ክሳብ ዝእዝን እቲ ናይ መንደቕ ዘሎ ሰዓት ኣዚኑ ኣሎ። ይእዝን ኣሎ። እወ። እዚ ገና ይኣዝን ኣሎ። ስለዚ ነዚ ወሲድካ ይኹንካ ተብል። እወ። እቲ ርጉጽ ዝኾነ ናብኡ ኢኻ ክተብል። ስለዚ ንዕኡ ከምኡ ዝኣመሰለ ዝጥቕልለሎም ሰዓታት ክትፈልጦ ኣለካ። ክርእዩ ኣለዉ። ኣይዋ። እወ። ዝሓለፈ ግዜ እውን ከምኡ ክልተ ሰባት፣ ብሓደ ስሑር ነብል ነይርና ኢሎም። ሕጂ ናይቲ ሓደ ክልቲኦም መሊኦመን ኣለዉ። ግን ናይ ጀዋላት ምሽ ትፈልጣ ሓደ ኣቐድም ኣቢሉ ይብል። ማዕኑ ብሓደ ሰዓት እዩ ዘሎ እቲ ናይ ኣዛን። ሕጂ ናቱ፣ ደው ምስ በል፣ ናቱ ምስ ኣዘነት ደው ኣቢሉ እሱ። እቲ ሓደ ግን ደይኣኸለ ኢልዎ። ጸኒሓ ሕጂ ናቱ ኸኣ ኣቢላ። ሕጂ ኣብ መንጎኦም እንታይ ተረኺቡ? እቲ ሓደ በልዕ ነይሩ ማለት ናይ መጀመርያ ኣዛን ምስ ገበረስ እቲ ሓደ ደው ኣይበለን። ጋና እዩ ዘሎ ኢሉ በታ ናቱ ጀዋል ሓሲብዎ ማለት እዩ። ሕጂ ስኒ ናይ ክልቴና ሰሒሕ ዶ ኸውን ላ፣ ዝብል። እንታይ ደሎ መስለካ? ኣነ ኢለካ እንዴ፣ እዚ በራምጅ እዚ ናይ ተኣሽሙ ጀዋል፣ ኣነ ይምኪን ክልተ፣ ሰለስተ፣ ኣርባዕተ ተጠቂመ ኣለኹ። እወ። ያኒ ብድቃ ዝህበካ ዳርጋ የለን ክብለካ ክእል ያኒ። እወ። ኢላ ሓደ ሓደ ተሪኹ ወይ ድማ ካብቲ ሃገር፣ እቲ መርከዝ ናይ እስላም፣ እወ። እዚ ትኽክል ደሎ ኢሉ እዕትማድ ዝገብረሉ ተደይ ኮይኑ፣ እወ። ኣይብለካን። ኣይትረክብን ኢኻ። ወይ ይድንጉ፣ ወይ ድማኒ ቁርብተ ይቕልጥፍ። እወ። ስለዚ ጥንቃቐ ክህልው ኣለዎ። ደሓን ኣብ ናይ ኣሽሑር ንሕር ቀዲሙ፣ እወ። ቀዲሙ ንሕር ተኣዚኑ፣ ደሓን ደሸግር ኣይኮነን። እወ። ያኑ ጠጠው ምባል ብልዒ እዩ። እወ። ላኪን ሽግር ዘሎ ኣብ ኢፍጣር። እወ። ንሕር ቀልጢፉ ንሕር ኣዚኑ፣ ቅድሚ ግዜኡ ተፍጥር ኣለኻ ማለት እዩ። እወ። ስለዚ ጥንቃቐ ክህልው ኣለዎ፣ እወ። ነዚ ዝኣስር ክርከብ እወ። ኣለዎ። ስለዚ ሰዓታት ክርእዩ ኣለዎም፣ እንታይ? ሰዓታት ወዳሕራይ እቲ፣ ኣነ ከም ዝርዳእኒ ብዓዲ እንግሊዝ መሰለን፣ ቀነዋት ኣሎ ፈዳእያ፣ እወ። ናይቲ መሳጊድ፣ ዓቢ መሳጊድ፣ እወ። ናቱ ዘመሓላልፍዎ ላይፍ የተሓላልፉልካ። እወ፣ ንዕቱ። ሕጂ ንዕኡ ከፍቱ ዶኒ፣ እወ። እሳ ክትእዝን ኮላ የፍጥሩ። እወ። ሕጂ ኣብ ዓዲ እንግሊዝ ኣዕተቅድ ቀናት ልሕክማ ተባህለት ኣላ ምስለኒ። እሳ ሕጂ ኣሎ ናይቲ ዓቢ መስጊድ ኣብ ለንደን ዘሎ፣ እወ። ናቱ ኣዛን የመሓላልፉሎም፣ እወ። ብኣ ገይሮም የፍጥሩ። የፍጥሩ ማለት። ባረከላሁ ፊክ። ሓንቲ ሓፍትና እንታይ ይብላ ኣላ? ኣብ ቅያም ለይል ሱረት ኣልኢኽላስ ምድግጋም ከመይ እዩ? ኣብ ቅያም ለይል ያኒ ክሰግድ ከሎ ኣብ ቅያም ሱረት ኣልኢኽላስ ምድግጋም ወይ ከምዚ ሓደ ሓደ ግዜ ተራዊሕ እውን ሓንቲ ሱራ ቁርኡ ኢኽላስ፣ ሓንቲ ሱራ ቁርኡ ኢኽላስ ወይ ንሱ እውን ከም ዝብሎ ዘሎ ሱረት ኣልኢኽላስ ምድግጋም ከመይ እዩ? እቲ ሰላት ብገዛእ ርእሱ ቅያም ሌል ያኒ ጽቡቕ ተግባር እዩ። ግን እቲ ኣገባብ ናቱ ዳኢመን ናብ ሱና ዝቐረበ ክኸውን ኣለዎ። ሕጂ ንሓደ ቁርኣን ዘይብሉ፣ ክእለት ዘይብሉ በጀካ እዚኣ ኣልፋቲሓ፣ ቁል ሁወ ኣላሁ ኣሐድ፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ ከምኡ ገይሩ ክቀርእ ከሎ ምኽንያት ኣለዎ፣ ሊኣኑ ክእለት የብሉን። ግን እቲ ክእለት ዘለዎ ንዓ ጥራሕ ክቀርእ ዳኢመን እዚ ማዕና የብሉን። ኣነ ዝብል እዚ ካብቲ ሱና ዛሕተል ዝበለ እዩ። ስለዚ በቲ ረቢ ቁርኣን ሂብካ ዘሎ ብኡ ጌርካ ትቐርእ። ገዲዱ ገዲዱ ኸ ቁርኣንካ ከፊትካ ቁርኣን ቅራእ። ክታብ ከፊቱ ይርኢ። እንዳቀራእካ ተብል። ግን ነታ ቁል ሁወ ኣላሁ ኣሐድ ክትደጋግማ፣ ንምንታይ እዮም ቁል ሁወ ኣላሁ ኣሐድ ዝደጋግምዋ ዘለዉ? ያኒ ክትሓፅረሎም። ምስታ ሱራ ስኒ ላ። ሕና ታሽሙ ክንከውን የለ ከምዚ ጠማዓት ክንከውን ክብደት የብልናን። ተሰኪምና ዘለና ከነራግፎ ንደሊ፣ ከምኡ ኣይ ክንከውን የብልናን። ላ፣ እዚ ንዓና ጠቕሚ ንዓና እዩ። ስለዚ በቲ ክእለትና ወላ ሙስሓፍ ከፊትና እንዳቀራእና ንሰግድ። ክንቀርእ ንኽእል ዝኽእሉ ማለት ወላ ሓንቲ። ወላ ግን ሓንቲ። እቲ ዘይክእል ከም ዝበልካዮ ዘይክእል ከም ዝበልኩ። እቲ ዓቕሙ ይኸይድ ማለት እዩ። ቀዳእ ነይርኒ ጾመይ ቅድሚ ፍጡር ድማ ዑዙር ሸርዒ መጺኒ፣ ግን ጾመይ ቀጺለ ናይዛ መዓልቲ ቀዳእ ኣለኒ ዶ? ቀዳእ ነይሩኒ ጸይመ ኢሉ። ቅድሚ ፍጡር ድማ ዑዙር ሸርዒ መጺኡ ኣፍጢረ። እወ፣ እንታይ ደሎ ምስለካ? ጓል ኣንስተይቲ ንያ ገይራ ጸይማ። ሕጂ ቀቅድሚ እቲ ኣዛን ናይ መቕሪብ ወላ ብሓንቲ ደቂቕ ናይ ኣዴታት መጺዎ። ኸላስ እዛ መዓልቲ እዚኣ ከይዳ። ካልእ መዓልቲ ክተምጽእ ኣለዋ ማለት እዩ። ሕጂ ወርቂ ቀድያ ዶ ትብል ኣላ ናይታ መዓልቲ? ጠብዓን፣ ጠብዓን። ናይታ መዓልቲ ኸላስ ፈሪሳ እኳ። እዛ መዓልቲ እዚኣ? መዓልቲ ከምኣ ብምዃና ስኒ እወ፣ ፈሪሳ፣ እወ። ሰዋእ ኣብ ረመዳን ኮይኑ ወይ ቀዳእ ኮይኑ ብዘየሸግር። ግን እዚ መዓልቲ እዚ ኸላስ ከይዱ የለን ማለት። ከም ብሓድሽ ክድገም ኣለዎ። ሓይዲ ዘለዋ ብሞባይል ክትቀርእ ትኽእል ዶ? ቅድሚ ሕጂ መሊስና ነርና። ኢልና ኢና፣ ያኒ ሞባይል ከም ሙስሓፍ ኣይኮነን። ያኒ እዚ ሕጂ ከፊትካ ክትቀርእ ትኽእል ኢኻ። ጓል ኣንስተይቲ ድማ ተኣሽሙ ዘለዋ፣ ዑዙር ዘለዋ ድማ መጺኣ ትኸፍት ትቐርእ። ወይ ክታብ ተፍሲር ክትቀርእ ትኽእል እያ፣ ዋላ ሓንቲ ሽግር የለን። ገለ ሰባት እውን ኣለዉ፣ ቁርኣን ስለ ዘለዎ እዚ ሞባይል ሕማም ሒዝና ክንኣቱ ንኽእል ዶ? ገለ እዚታት ከኒ ዋላ ሓንቲ ጸገም የብሉን። ዋ እንታይ ደሎ ምስለካ? እዚኣ ሕጂ ቁርኣን ከም ዘላ ትሪኣ ኣለኻ? ኣይትሪኣን ኢኻ። ኣይረኣይን፣ ዋላ ሓንቲ የብሉን። ግን እንድሕር ከፊተ ኢኻ ሕጂ፣ ድሕር ከፊተ ከምዚ ኢለ ክኣቱ ሕጂ ማዕና የብሉን፣ ጽቡቕ ኣይኮነን። ጽቡቕ ኣይኮነን። ላኪን ተዓጽዩ እንድዩ ዘሎ፣ ተዓጽዩ ካብ ሃለዎ ዋላ ሓንቲ ሽግር የለን። ሓደ ግዜ ሸኽ ዓብደላ ኣልሙጥለቅ፣ أسأل الله أن يحفظه ويرعاه፣ ከምኡ ኢሎም ሓቲቶሞ። ሕጂ ሓደ ከምኡ ኢሎም ክትዕ እዩ ተኻይዱ ምስለኒ ኢልዎ፣ ስማዕ እስኪ ኢልዎ። ሕጂ ነዛ ሞባይል እዚኣ ቁርኣን ኣብቲ ውሽጢ ቁርኣን ስለ ዘለዋስ ሒዝናያ ክንኣቱ ይግባእኒ ትብል ኣለኻ። ኣብ ሓንጎልካ ቁርኣን የለን ኢልዎ። ኣብ ሓንጎልካ ምሽ ቁርኣን ኣሎ፣ ኣብ ልብኻ ምሽ ቁርኣን ኣሎ። ከመይ ኢልካ ሸቓቕ ትኣቱ ኣለኻ? እሳ ድማ ልክዕ ከምኣ እያ። ስለዚ ዋላ ሓንቲ ሽግር ጸገም የብሉን። ክቡር ሸኽና ይብል ኣሎ ሓደ፣ ኣነ ናይ ሓደ ወርሒ፣ ሓንቲ ሓፍትና፣ ኣነ ናይ ሓደ ወርሒ ጥንሲ ኣለኹ ሕጂ ትብል ኣላ። ሰብኣይ ድማ ነዚ ጥንሲ ኣይደልዮን እዩ። ክንጽሎ ክእል ዶ? ከውጽኦ? ላ። ናይ ሓደ ወርሒ። ስማዕ እስኪ። እዚ ጉዳይ እዚ ረብል ዓለሚን ዝገበሮ ጉዳይ እዩ። ሕጂ ኣይ ደስ ኣይበለን እሞ ከልግሶ ኢልካ ክተልግሶ ንምንታይ? ምኽንያት፣ ብቑዕ ምኽንያት እንድሕር ዘየለ ኮይኑ ኣይክስደድን እዩ። በዚሖምና ቆልዑት ኣኽለና ኪደ ስደድዮ ከምኡ ይበሃልን እዩ። ኸላስ እዚ ረብል ዓለሚን ቀዲርዎ እዩ ኮይኑ እዩ። ወይ ድማ ብእዋኑ ድማ መከላኸሊ ምገበርኩም። መከላኸሊ ጌርኩም ግዜኡ ክትጽበዩ እንተደሊኹም ደሓን። ሊኣኑ ኣብዚ ጉዳይ ናይ ምውላድ ያኒ እቲ ሰብ ይገርመካ እዩ። ያኒ ኣተሓሳስባ ናይቲ ሰብሲ ንበይኑ ዓይነት ኣተሓሳስባ እዩ። ትብለካ፣ ያ ኣኺ፣ 10 ይኹኑ ቆልዓውቲ ኣብ ገዛ እንታይ፣ ከመይ ገይሮም ክቕልብዎም የብለካ። እዋእ፣ ስማዕ እስኪ። እስኻ ዲኻ ተረዝቆም ዘለኻ? እቲ ርዝቂ እኳ ናይ ረብል ዓለሚን እዩ። እስኻ ብኣኻ መንገዲ ደኣ ኣሎ ኮይኑ እምበረይ፣ እቲ ዝረዝቆም ረብል ዓለሚን እዩ። እሞ ገሊኦም መብለካ፣ እዋ፣ ናይ ተርብያ እንዲ ኮይኑ፣ ከመይ ጌርካ ክትርብዮም ኢኻ፣ ከመይ ጌርካ ተርክበሎም ኢኻ ኣለዋ። እወ፣ ስማዕ፣ እዚኦም ቆልዑት ተወሊዶም እንድዮም ዘለዉ ሕጂ። እታ ሕልና ረቢ ዝሃበካ ናይ ተርብያ ብኣ ጌርካ ተቓለሶም። ወልሂዳያ ብየድላህ ስብሓን ወተዓላ። ሓንሳ ሓንሳ ሓደ ክልተ ቆልዑት ይህልውኻ። ወላ ሓንቲ ክትገብረሎም ኣይትኽእልን። ካብዞም ዝኸፍኡ ሰብ ወፁ ኣብ ታእሽሙ። ብልሙቃብል ድማ ማሻኣላህ እዛ ስድራ ቤት እዚኣ 10 በል 15 ኣለዎም። ማሻኣላህ ተባረከላህ። እዚ እንታይ ዝኣመሰለ ምሁር፣ እዚ እንታይ ዝኣመሰለ ዓቕለኛ፣ እዚ በሊሕ፣ እዚ ገምታት ኩሎም ዓቕለኛታት ደሐጉሱ። እዚኦም ከዳ ተኾይኑ እዚ እንታይ ደድሊ? ዳኢመን እቲ ምውላድ ረብል ዓለሚን ዝሃበና ኒዕማ እዩ። እቲ ቀለብ ረብል ዓለሚን እዩ ዝቕልቦም ወኪልናቶም። እቲ ተርብያ፣ እቲ ክእለትካ ነቶም ደቅኻ ኮነ ኢልካ ተበሎም፣ ተቓለሶም። ዝከኣለካ ግበር። ናም፣ ወልሂዳያ ብየድላህ ስብሓን ወተዓላ። ኑሕ ዓለይሂ ሰላቱ ወሰላም ነቢ ምን ኣልኣንብያ። ንወዱ ክሃድዮ ኣይከኣለን፣ ንሰበይቱ ክሃድዮ ኣይከኣለን። ኸላስ ጠፊኦም ከይዶም። ኢነከ ላ ተህዲ መን ኣሕበብተ ወላኪን ኣላህ የህዲ መን የሻእ። ስለዚ ነዚ ናይ ምውላድ ጉዳይ ወላ ሓንቲ ምኽንያት የለን። መዓስ ኢኸ ምኽንያት ዘለካ ነቲ ቆልዓ ክትሰዶ ወይ ገለ ንሕር ኣብላ? ኣለዉ ገሊአን ኣንስቲ ኣለዋ፣ ምስ ጠነሰት ብተሓሊል ገምታት ገለ ገይሮም፣ ወላሂ እዚ ቆልዓ እዚ ተወሊዱ ከም ዝኣመሰለ ጉዳይ ጉድለት ኣለዎ፣ ኣካል ዓቢ ጉድለት፣ ያኒ ስቅያት፣ ናብ ስቅያት ዘብፅሕ ጉድለት ክህልዎ እዩ። ወንዓኺ እውን ክጎድኣኪ እዩ። ከምታት ዝኣመሰለ ብቑዕ ምኽንያት ክርከብ ከሎ ኣብዚ ግዜ እዚ ወብሙዋፈቀት ልዋሊደይን፣ ኣቦን ኣደን ተሰማሚዖም ወኸላስ ይትረፈና ተኢሎም ሽዑ የብል ማለት እዩ። ኣማ ላ ላ ላ በዚሖምና ቆልዑት ይኣኽለና። ግዜኡ ይኮነን ሕጂ ኣውርድዮ፣ ላ ግዜኡ ይኮነን፣ መከላኸሊ ግበር ክሳብ እቲ ግዜኡ ዝመፅእ ሽዑ ተብል። ሓንቲ ሰበይቲ ሰብኣይን ሰበይትን ተሰማሚዖም ኢልዋ፣ ስምዒ ኢልዋ፣ 4 ዓመት ክንወልድ ኣይንደሊና ኢልዋ። ኻላስ ኢሎም መከላኸሊ ገይሮም። ድሕሪ 4 ዓመት ኣልጊሶሞ ጠኒሳ ሰበይቲ። ኣርባዕተ ወሊዳ። ኣርባዕተ መናቱ። ማሻ ኣለኻ? እቶም ናይ 4 ዓመት ዘበሎም ኣርባዕተ መናቱ ሓንሳእ ብጅምላ ሂብዎ። ስብሓነሁ ወተዓላ። ወላሁ ልሙስተዓን። ማሻኣላህ። ስብሓንላህ። ስለዚ ሸኽ መሓመድ ዓብደላ እታ ግዜ ተወዲኣ ኣላ። ኣልሓምዱሊላህ። ዝመፅእ ዘሎ ጅምዓ እንሻኣላህ ክንቅፅላ ኢና። ብመሽኣት ኣላህ። ባረከላሁ ፊክ፣ ጀዛከላሁ ኸይረን። ከምኡውን ኩላትኩም ትከታተሉ ዘለኹም ነዚ መደብ እዚ እንዳመስገና ንዝመፅእ ዘሎ ጅምዓት ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም።